ተስ ደኺመ ኣይትበል ህይወት ከጋጥሚው መደብ ክተውፅእ ኢኻ ራእይ ድማ ክህልወካ እዩ ኩሉ ነገር ፍጹም ክኸውን ተስፋ ክትገብርን ኢኻ ግን ኣብ ህይወት መብዛሕትኡ ግዜ ዘጋጥም ነገር ይቃፀሉን ይበላሸውን እዮም ነገራት ድማ ብጌጋ መገዲ ይኸዱ ኣብታ ቅጽበት እቲኣ ድማ ኢኻ ግብረ መልስኻ ክትመርጽ ዘለካ ክትመርጾ ዘለካ ምርጫ ኣለካ ቁኑዕ ግብረ መልሲ ድዩ ዘለካ ወይስ ጌጋ ግብረ መልሲ ገለና ንፍትን ኢና ኣብዚ ክጋደም እሞ ክሓልፈለዩ ንብል ኣነ ድማ ይነግረኩም ኣለኹ ንዘለዓለም ኣብ ሕማቕ ዑደት ክትህሉ ኢኹም ክትስኡ ኣለኩም ገለኹም ብህይወት ተዘሪርኩም ተደፊእኩም ኣለኹም ሓደ ግዜ ኣብ ህይወት መሊስካ ክትህረም ኣለካ ንቓንዛኻ እንደገና ተጠቀመሉ ካብኡ ገለ ነገር ርኸብ ድሮ ኣብ ቃንዛይኻ ዘለኻ ተጠቀመሉ ገለ ነገር ግበረሉ ናብ ዝለዓለ ደረጃ ከተሰጋግረካ ፍቐደሉ ቃንዛኻ ናብ ዓብይ ደረጃ ክደፍኣካ ፍቐደሉ ናትካ ስለምንታይ እንታይ እዩ ስለምንታይ የድልየካ እዩ ስለምንታይ ዘድልየካ ምክንያቱ ሓደ መዓልታት ክትእሰር ክትስእ ኣይደልን እየ ክትብል ኢኻ ግን እቲ ስለምንታይ ንነብስኻ ድፍኣያ ተስእ ክብለካ እዩ ኣዴኻ ተድልየካያ ኣቦኻ እውን የድልየካ እዩ ደቅኻ የድልዩኻዮም ተንስእ ንነብስኻ ክትደፍኣ ዘይትኽእለሉ ግዜ እቲ ስለምንታይ ክደፍኣካ እዩ ክተቋርፅ ኢድካ ክትህብ ምስ እትደሊ እቲ ስለምንታይካ ነቲ ትደልዮ ብልጫ ክህበካ እዩ ነቲ ዘድልየካ ረብሓ ናብ ዝቐፀለ ደረጃ ንምብፃሕ ዘድልየካ ምልዓዓል ክህበካ እዩ ናትካ ስለምንታይ ናብ ውሽጢ ነብስኻ ምኻድ ይሕሸቅካ ነቲ ድሮ ኣብ ውሽጥኻ ዘሎ ነገራት ገና ኣብ ግዳም ትደልዮ ኣለኻ ንስኻ ድሮ ናይ ገዛ ርእስኻ ጅግና ኮንካ እንዳሃለኻ ዘድሕነካ ሰብ ትደሊ ኣለኻ ዘድልየካ ኩሉ ኣብ ርእስኻ ሒዝካ እንዳሃለኻ ካብ ካልእ ሰብ ሓበሬታ ትደሊ ኣለኻ እዚ ግዜ ተንሲእኻ ዝበለፀ ዓይነት ናይ ነብስኻ ትኾነሉ ግዜ ሕጂ እዩ በቲ ክትሓልፎ ዘለካ ክትሓልፎ ኣለካ ክተቋርፅ ምስ እትደሊ ኢድካ ክትህብ ምስ እትደሊ ምክንያቱ እቲ ነገር ከምቲ ክትመስል ዘለዎ ኢልካ ዝሓሰብካዮ ስለ ዘይመሰለ ን5 ዓመታት ክትገብሮ ፀኒሕካ ግን ከምቲ ዝሓሰብካዮ ኣይመሰለን ኩሉ ገንዘብካ ኣውፊርካ ኩሉ ግዜኻ እውን ኣውፊርካ ሰባት ከም ፅሉል ይርኢኻ ኣለዉ 5 ዓመት ኣውፊርካ ፅናዕ ሓዝ ምስ ዘጋጥመካ ነገር ፍፅም ዝምድና የብልካን ናትካ ጌጋ ኣይኮነን ናብ መሬት ተደፊእኻ ተዘሪርካ ምስኡ ብፍፅም ዝምድና የብልካን ኣነ ድማ በዚ ኣይወቕሰካን እየ ግን ድሕሪ ሓደ ሰሙን ተመሊሰ ክመፅእ ከለኹ ገና ኣብ መሬት እንተለኻ እዚ ናትካ ጌጋ እዩ ድሕሪ 1 ዓመት ተመሊሰ እንተመፃኹ እውን ገና ኣብ መሬት ዲኻ ነቲ እዚ እውን ናትካ ጌጋ እዩ እንተ ተደፊእኻ ክትገብሮ ትኽእል ነገር የለን ግን ምትንሳእ ግን ብሙሉእ ምሳኻ እዩ ዝተኣሳሰር ንስኻ ድማ ኣብዛ መሬት እዚኣ ንስኻ ድማ ካብዛ መዓልቲ እዚኣ ንደሓር ከም ዘይትእሰር ተስፋ ክትህበኒ ኢኻ ስለምንታይ ምብካይካ ትቕፅል ኣለኻ ስለምንታይ ኣነ ኣምላኽ ስለምንታይ ሒዙኒ ስለምንታይ ካንሰር ሒዙኒ ስለምንታይ ኣደይ ሞይታ ስለምንታይ ካብ ስራሕ ተባሪረ ተረዲእካ ዶ ስማዕ በዚ ተሓልፍ ዘለኻ ምክንያቱ እቲ ውጥረት ዕብየት ስለ ዘፍሪ እዩ ካብኡ ምህዳም ኣቋርፅ እሞ ናብኡ ግየ እተሓልፎ ዘለኻ ምንጋር ኣቋርፅ እቶም ዓበይቲ ሰባት ይገጥሞምን ይሓልፍዎን ዝያዳ ከቢድ ብዝኾነ መጠን ዝያዳ ይመርፁ ሕጂ ስምዓኒ ሓሚምካ ኣይግድሰንን እዩ እተሓልፎ ዘለኻ ኣይግድሰንን እዩ እንተዘይሜትካ ገና ብዙሕ ተኣምር ከም እትሰርሕ እነግረካ ኣለኹ ኣብ ድቃስካ ክሳብ ዘለኻ ገና ኣብቲ ፀወታ ኢኻ ዘለኻ
ብሂወት ክሳብ ዘለኻ ገና ክትዕወት ትኽእል ኢኻ። ትንፋስ ኣብ ኣፍንጫኻ ክሳብ ዘሎ ገና በቲ ጸወታ ኢድካ ኢኻ ዘለኻ ገና ክትዕወት ትኽእል ኢኻ። ሕጂ ተስእ ብዛዕባኡ ክትሓስብ ኣየድልየካን እዩ። ብዙሓት ሰባት ብዙሕ ትሓስብ ኣለኻ፣ ብዙሕ ተማርር ኣለኻ፣ ንነፍስኻ ካብኡ ተውፅእ ኣለኻ። ምንቅስቓስ ክትቅጽል ጥራይ እዩ ዘለካ። ክትእሰር እትኽእል እንተቋሪጽካ ጥራይ ምዃኑ ኣብ ኣእምሮኻ ክትውስን እደልየካ ኣለኹ። ክትቅጽል ጥራይ ድማ የዝምነየልካ። ስምዒታዊ ክትከውን እንተደሊኻ ኩን። ክትበኪ እንተደሊኻ እውን ብኸ። ግን ምብካይካ ምስ ወዳእኻ ተንስእ። ነቲ ብኽያት ድማ ናይ ግዜ ገደብ ግበረሉ። 30 ደቓይቕ ይደሊ ኣለኹ ትብል ኪድ ውሰድ። ግን ድሕሪ 31 ደቓይቕ ምስ ተመለስካ ክትፅዕርን ክትሰርሕን ኣለካ። ምኽንያቱ እንተዘይጌርካዮ ንዝተረፈ ህይወትካ ኣብቲ መከራ ተጣቢቕካ ክትተርፍ ኢኻ። ገሊኹም ድማ ዕዉታት ዘይኮንኩም። ምኽንያቱ ፈተና ዘጋጥመኩም ኩሉ ግዜ ጸገም ዘጋጥመኩም ኩሉ ግዜ ደው ትብሉ እሞ ነቲ ናይ ጅግንነት መንፈስኩም ተጥፍዎ። ኣነ ክነግረኩም ኣብዚ ዘለኹ ድማ ነቲ ነገር እንተነጊርኩምዎ ኣነ ልክዕ ከምዚ ንስኻ ዘለኻዮ ኣለኹ። ቃል ድማ ይኣትወልካ። ብዘይ ዲግሪ ኣይወፅእን እየ፣ ብዘይ እቲ ሸቶ ኣይከይድን የበል፣ ብዘይ እቲ ሕልሚ ደው ኣይብልን የበል፣ ክሳብ ዝዕወት ካብዚ ዩኒቨርሲቲ ኣይወፅእን የበል፣ ካብዚ ስራሕ ኣይከይድን እየ፣ ካብዚ ዓሚል ኣይፍለይን እየ፣ ክሳብ ዝረኽቦ ካብዚ ዕድል ዚ ኣይከይድን እየ በል። ንነፍስኻ ድማ ኣበርትዓያ። ንቓንዛኻ እንታይ ክገብሮ ኢኻ? ንቓንዛኻ እንታይ ክትገብሮ ኢኻ? ክሰብረካ ክትፈቕደሉ ዲኻ ወይስ እንደገና ክሰርሓካ መንነትካ ክቕይረልካ ትፈቕደሉ?